ዕዙዝ ሰላምታና ተቐበሉ። ኣገልግሎት ቴሌቪዥን ኤርትራ ምክትታል ትርከቡ ዝኸበርኩም ተዓዘብትና፣ ከመይ ተምስዩ? ሰዓት 9 ኣኺሉ ንሎሚ ዓርቢ 21 ጥቅምቲ ዝተዳለወ ዜናታት ሒዝናልኩም ቀሪብና ኣለና። ኣዲብ ዓብዱየ ንምክትታልኩም ብኽብሪ እናዓደምኩ፣ ፈለማ ኣርእስተ ዜና። ኣብ ዞባ ማእከል ንወፍሪ ክታበት መንሽሮ ክሳድ ማህፀን ዝምልከት ዓውደ ዘተ ተኻይዱ። ኣብ ንኡስ ዞባ ኣስማጥ ብቕዓትን ተሳታፍነትን ተምሃሮ ክብ ንምባል ይስራሕ ኣሎ። ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ሽወደን ኣብ መደባት ጥሙር መኸተ ዘትዩ። ኣብ ክፍለ ሃገር ብሉ ናይል ናይ ሱዳን ብዝተወልዐ ቀቢላውን ሃይማኖታውን ግጭት ልዕሊ 170 ሰባት ተቐቲሎም። ኣውስትራልያ ትግባረ ናይቲ ምስ ብሪጣንያ ዝኸተመቶ ስምምዕ ነጻ ንግዲ ኣብ ሓደጋ ከይኣቱ ሰጊኣ። ፊሊፒንስ ብርክት ዝበላ ሄሊኮፕተራት ካብ ኣሜሪካ ክትሽምት ምዃና ኣፍሊጣ። ዝርዝራት ዜና። ሚኒስትሪ ጥዕና ኣብ ራብዓይ ሰሙን ዝመጽእ ወርሒ ሕዳር ወፍሪ ክታበት መንሽሮ ኣፍ ማህፀን ንምክያድ ብዝገብሮ ዘሎ ምድላዋት ምስ ናይ ስራሕ መሻርክቱ ብምውሃድ ኣብ ዝሓለፈ ወርሒ ሓምለ ኣብ ኣስመራ ስልጠና ወዲቡ ምንባሩ ዝዝከር እዩ። ብደረጃ ዞባ ማእከል ድማ ሎሚ ዓውደ ዘተ ተኻይዱ ኣሎ። ወኪል ኤሪና ዳንኤል ወልዱ መልክዕ ጸብጻብ ንዘዳለዎ ትሕዝቶ ዳናይት ገብረሂወት ክተቕርቦ እያ። ካብ 21 ክሳብ 25 ሕዳር ኣብ መላእ ሃገር ንዝካየድ ወፍሪ ክታበት መንሽሮ ክሳድ ማህፀን ብዝምልከት ብደረጃ ዞባ ማእከል ናይ ሓባር ውጥን ንምውጻእ ዝሕግዝ ሓለፍቲ ጨናፍር ሚኒስትርታት ጥዕናን ትምህርትን ከምኡ እውን ኣመሓደርቲ ንኡስ ዞባታት ዝተሳተፍሉ ዓውደ ዘተ ሎሚ 21 ጥቅምቲ ኣብ ማእከል ጥዕና ጻዕዳ ክርስትያን ተኻይዱ። ሓላፊ ጨንፈር ሚኒስትሪ ጥዕና ዶክተር ሙሉጌታ ሃይለ ኣብ ዘስምዖ ቃል፣ እቲ ወፍሪ ክታበት መንሽሮ ክሳድ ማህፀን ኣብ መላእ ዓለም ብፍላይ ከኣ ኣብ ምምዕባል ኣብ ዝርከባ ሃገራት ኣስፋሕፊሑ ኣብ ዘለወሉ እዋን ይትግበር ምህላው ብምግላጽ፣ ሎሚ ዓመት ብመልክዕ ወፈራ፣ ኣብ መጻኢ ድማ ኣብ ስሩዕ ሃገራዊ መደባት ክታበት ክተኣታቶ ምዃኑ ኣብሪሁ። ኣብቲ ጨንፈር ሓላፊት ኣሃዱ ጥዕና ስድራ ቤትን ኮምን ሲስተር ደሃብ ሰለሙን ብወገና፣ ብደረጃ ዓለም ዓመታዊ ብመንሽሮ ክሳድ ማህፀን ካብ ዝጥቅዓ ኣስታት 560,000 ደቂ ኣንስትዮ፣ እተን 275,000 ከም ዝሞታ፣ 85 ሚእታዊት ካብኣተን ድማ ኣብ ምምዕባል ካብ ዝርከባ ሃገራት ምዃነን ብምሕባር፣ ኣብ ናይ ወሊድ ዕድመ ንዘይበጽሓ ደቂ ኣንስትዮ ክታበት ብምሃብ ምክልኻሉ ከም ዝከኣል ገሊጻ። ኣብ ጨንፈር ሚኒስትሪ ጥዕና ዞባ ማእከል ኣወሃሃዲ መደባት ክታበት ኣቶ ገብሩ ሕሩይ፣ ሓላፊ ሓበሬታን ጎስጓስን ኣቶ ሃብተ ገብረ መስቀልን ብወገኖም፣ ኣብቲ ብመልክዕ ወፍሪ ዝካየድ ክታበት ካብ 9 ክሳብ 15 ዓመት ዝዕድሚኤን ልዕሊ 58,000 ደቂ ኣንስትዮ ኣብ 34 ቀወምትን 25 ግዝያውያን ነቑጣታትን ክኽተባ ትጽቢት ከም ዝግበር ሓቢሮም። ኣብ መዛዘሚ ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ማእከል ኮሎኔል ገብረሃንስ ገብረገርግሽ፣ እቲ ወፍሪ ከም ዝሓለፉ ወፍርታት ዕዉት ንክኸውን ምትሕብባር ናይ ኩለን ኣካላት መንግስቲ፣ ውህደት ጨናፍር ሚኒስትርታት ትምህርትን ጥዕናን ምምሕዳራትን ድማ ብፍላይ ክዓዝዝ ኣዘኻኺሩ። ኣብ ኣሕዳሪት ቤት ትምህርቲ ማእኸላይን ካልኣይን ደረጃ ኣስማጥ ብቕዓትን ተወዳዳርነትን ተምሃሮ ክብ ንምባል ምስ ኩሎም ናይ ስራሕ መሻርክቲ ብምውሃድ ይስራሕ ከም ዘሎ ዳይሬክተር እታ ቤት ትምህርቲ መምህር ጅምዕ ዑስማን ሓቢሩ። ሎሚ ዓመት መስርሕ ምሃር ምስትምሃርን ኣብ ዝተመደበሉ ግዜ ከም ተጀመረ፣ ቴክኖሎጂ ሓበሬታ፣ ቤተ ፈተነን ቤተ ንባብን ድማ ብዝሓሸ ኣገባብ ድሉው ኮይኑ ከም ዘሎ ዝጠቐሰ መምህር ጅምዕ፣ ብፍላይ ኣብ ሻምናይን 11ን ክፍልታት ደገፍ ንዘድልዮም ተምሃሮ ተወሳኺ ትምህርቲ ንምሃብ መደብ ከም ዘሎ ብምሕባር፣ ደገፍ ናይ ኩሎም መሻርክቲ ክዓዝዝ ጸዊዑ። ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ኢብራሂም እኩድ ብግድኡ፣ ብቕዓትን ተሳታፍነትን ናይ ምምሕያሽ መደባት ኣብቲ ንኡስ ዞባ ኣብ ዝርከባ ኣብያተ ትምህርቲ ይካየድ ከም ዘሎን ከም ዝቕጽልን ብምሕባር፣ ኩነታት መንበሪ ተምሃሮ ኣብ መስርሕ ምሃር ምስትምሃርን ጸቕጢ ከይፈጥር ቆላሕታ የድልዮ ከም ዘሎ ገሊጹ። ኣብ ኣሕዳሪት ቤት ትምህርቲ ማእኸላይን ካልኣይን ደረጃ ኣስማጥ ሎሚ ዓመት 300 ደቂ ኣንስትዮ ዝርከብኦም 1200 ተምሃሮ ስሩዕ ኣካዳሚያዊ ትምህርቶም ይከታተሉ ከም ዘለዉ፣ ምስ ናይ ዝሓለፈ ዓመት ክነጻጸር እንከሎ ድማ እቲ ኣሃዝ ወሰኽ ከም ዘሎ ክፍለጥ ተኻኢሉ ኣሎ። ኣብ እዋን ሓርነታዊ ቃልሲ ብ1985 ዝተመስረተት ኣሕዳሪት ቤት ትምህርቲ ኣስማጥ፣ ካብ ንኡስ ዞባ ኣስማጥን ገለ ክፋል ንኡስ ዞባታት ሓልሓል፣ ሃበሮ፣ ከርከበትን ሰልዓን ዝመጹ ተምሃሮ ተቐቢላ፣ ምሉእ ናይ መነባብሮ ወጻኢታት ብምሽፋን እተምህር ኮይና፣ መንግስቲ ዓመታዊ 12 ሚልዮን ናቕፋ ከም ዝምድበላ ሰነዳታ የነጽሩ። ሃማደኤ ጨንፈር ሽወደን ብ15ን 16ን ጥቅምቲ ኣብ ከተማ ኡፕሳላ ኣብ ዘካየዶ ገምጋማዊ ርክብ፣ ኣብ መደባት ጥሙር መኸተን መድረኻዊ ተልእኾን ዘትዩ። ኣብዚ ኣኼባ ካብ 14 ንኡስ ጨናፍር ማለት ስቶክሆልም፣ ኡፕሳላ፣ ኤርብሩ፣ ዩቶበሪ፣ ስካራ፣ ሊድሾፒንግ፣ ኦቪክ፣ ዩንሾፒንግ፣ ኦነቢ፣ ሉንድ፣ ሆስለሆምን፣ ሶሞላንድ፣ ሙታላ፣ ኦሚዮን፣ ፍሊን፣ ሱንዱስቫልን ከምኡውን ኣካየድቲ ኣካል ጨናፍርን ንኡስ ጨናፍርን ተረኺበን ነይረን። ኣደ መንበር ጨንፈር ወይዘሮ ሳባ ተኽለ ኣብ ዘስማዓቶ ቃል፣ ብሰንኪ ለበዳ ኮሮና ቫይረስን ምክትኡ ዝወጸ መምርሒታትን ተሰናኺሉ ዝጸንሐ ንጥፈታት ብምብርባሩ ንኣባላት ዮሃናኣ ድሕሪ ምግላጽ፣ ኣብ መጻኢ ዝትግበሩ ዕማማት ከም ወትሩ ብንቕሓት፣ ስኒትን ተወፋይነትን ንኽዕመሙ ኣካየድቲ ኣካላት መሪሕ ተራ ክህልወን ኣዘኻኺራ። ተሳተፍቲ ብዝቐረበ ጸብጻብ ድሕሪ ዘካየዶ ዘተ፣ ኣብ መንእሰያት ዝቐንዐ መደባት ክሕይል ኣዘኻኺረን። ኣብቲ ኣጋጣሚ ሓላፊ ህዝባውን ኮማውን ጉዳያት ኣብ ሃገራት ስካንዲኔቭያ ኣቶ ሲራክ ባህልቢ ንህሉው ኩነታትን ተራ ህዝባውያንን ማሕበራትን ዝምልከት መግለጺ ሂቡ። ኣብ ንኡስ ዞባ ድባርዋ ምምሕዳር ከባቢ ኣማድር ህዝቢ ዓዲ ሓርቦ ኣብ ምስራሕ ጽርግያ ንዝነጥፉ ዘለዉ ኣባላት ፕሮጀክት ዓዲ ሃሎ ቁጽሪ 1 እኽለ ማይ ብምድላው ምስጋና ኣቕሪቡ። እቲ ዝስራሕ ዘሎ ናይ ሓመድ ጽርግያ ካብ ዓዲ ገረድ ምምሕዳር ከባቢ ኣማድር ናብ ምምሕዳር ከባቢ ዓዲ ፈለስቲ ዝወስድ ኮይኑ፣ ኣብዚ ግዜ እዚ ኣብ ዓዲ ናህባይ በጺሑ ከም ዘሎ ወኪል ኤሪና ሓቢራ። ብ16 ጥቅምቲ ኣብ ዝተኻየደ ናይ ምስጋና መደብ፣ ዓበይቲ ዓድን መራሕቲ ሃይማኖትን ዓዲ ሓርቦ ብዘስምዖ ቃል፣ እቲ መደብ ኣብ ጎኒ እቶም ነቲ ስራሕ ዝዓሙ ዘለዉ ኣባላት ፕሮጀክት ዓዲ ሃሎ ምህላዎም ንምግላጽ ዝወደብዎ ምዃኑ ብምጥቃስ፣ እጃሞም ከበርክቱ ድሉዋት ምዃኖም ኣረጋጊጾም። ኣመሓዳሪ ንኡስ ዞባ ድባርዋ ኣቶ ፍረወንጌል ተኽለሃይማኖት ብወገኑ፣ ዓድታት ማሕበራዊ ኣገልግሎት ንኽረኽባ ሓያል ጻዕሪ ንዘካይዱ ዘለዉ ኣባላት ፕሮጀክት ዓዲ ሃሎ ቁጽሪ 1 ንምትብባዕን ኣብ ጎኖም ምህላዎም ንምግላጽን ነበርቲ ዓዲ ሓርቦ ንዝወሰድዎ ተበግሶ ብምምጓስ፣ ኣቐዲመን እውን ካልኦት ዓድታት ተመሳሳሊ መደብ ወሲደን ምንባረን ገሊጹ። ኣብቲ ዕለት ካብ ከተማ ዝመጹን ኣብ ዓዲ ዝነብሩን ተወላዶ ዓዲ ሓርቦ፣ ካብቲ ዝስራሕ ዘሎ ቀንዲ ጽርግያ ናብ ዓዶም ዝኣቱ ብውሕጅ ዝተበላሸወ መስመር ብወፈራ ጸጊኖም። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ኣብ ክፍለ ሃገር ብሉ ናይል ናይ ሱዳን ኣብ ዝሓለፈ ክልተ መዓልታት ብዝተወልዐ መሬታዊ ክርክር ዝጠንቁ ቀቢላውን ሃይማኖታውን ግጭት ልዕሊ 170 ሰባት ከም እተቐትሉ ማዕከናት ዜና ኣቃሊሐን። በቲ ግጭት ኣስታት 100 እውን ከም ዝቖሰሉ ዝጠቐሱ ጸብጻባት፣ እቲ ግጭት ገና ስለ ዘይዓረፈ ሰብኣዊ ክሳራታት ክብ ክብል ከም ዝኽእል ኣሚቶም። ኣብታ ክፍለ ሃገር ካብ ወርሒ ሓምለ ክሳብ መስከረም ብዝተወልዐ ተመሳሳሊ ግጭታት ኣስታት 150 ሰባት ከም እተቐትሉን ልዕሊ 65,000 ከም እተመዛበሉን እቶም ጸብጻባት ብተወሳኺ የረድኡ። እዚ ከምዚ ኢሉ እንከሎ፣ ትማሊ 20 ጥቅምቲ ንመሪሕነት መሰጋገሪ መንግስቲ ጫድ ዝቃወም ሰላማዊ ሰልፊ ናብ ግጭት ብምምርሑ ከቢድ ሰብኣዊ ክሳራ ከም ዘውረደ ይቃላሕ ኣሎ። በቲ ርእሰ ከተማ ኢንጃሚና ኣብ ትርከበን ሓያሎ ከተማታት ዝተወልዐ ግጭት ብውሕዱ 60 ሰባት ከም እተቐትሉን ኣማኢት ከም ዝቖሰሉን እዩ ዝግለጽ ዘሎ። እዚ ሓድሽ ግጭት ድሕሪ 2021 ኣብታ ሃገር ካብ ዝተወልዐ ተመሳሳሊ ተርእዮታት እቲ ዝዓበየ ሰብኣዊ ክሳራ ዘውረደ ኮይኑ ኣሎ። ብኻልእ ወገን፣ ትማሊ 20 ጥቅምቲ ኣብ ጊኒ ኮናክሪ ኣንጻር መሰጋገሪ መንግስቲ ዝካየድ ዝነበረ ሰልፊ ናብ ግጭት ከም ዘምርሐን ሓያሎ ሰባት ከም ዝቖሰሉን ይግለጽ ኣሎ። ኣብ ጊኒ ኣብ ወርሒ መስከረም 2021 ድሕሪ ዝተኻየደ ዕልዋ፣ እታ ሃገር ብመሰጋገሪ መንግስቲ ትመሓደር ከም ዘላ ዝጠቕሱ ጸብጻባት፣ ኣንጻር እቲ ግዝያዊ መንግስቲ ዝቐንዐ ተደጋጋሚ ተቓውሞታት ክካየድ ምጽንሑ የረድኡ። ኣብ ኣፍሪቃ ብሓፈሻ፣ ምዕራባዊ ክፋል ናይታ ኣህጉር ድማ ብፍላይ ዝካየድ ዘሎ ግዳማዊ ምትእትታዋት ጠንቂ ዕልዋን ጸጥታዊ ዕግርግርን ይኸውን ከም ዘሎ ናይ ቀረባ ተዓዘብቲ ይጠቕሱ። ኣውስትራልያ ትግባረ ናይቲ ብዝሓለፈ ዓመት ምስ ብሪጣንያ ዝኸተመቶ ስምምዕ ነጻ ንግዲ ኣብ ሓደጋ ከይኣቱ ስግኣታ ገሊጻ። ኣብ ብሪጣንያ ተኸሲቱ ዘሎ ፖለቲካውን ቁጠባውን ቅልውላው ነቲ ናይ ቢልዮናት ዶላር ውዕል ከደናጉዮ ወይ እውን ከሰናኽሎ ከም ዝኽእል እዩ ቀዳማይ ሚኒስተር ኣውስትራልያ ኣንቶኒ ኣልባነዝ ጥርጣርኡ ገሊጹ ዘሎ። እቲ ኣብ ምዝዛም 2021 ዝተኸተመ ቁጠባዊ ውዕል ንንግዳዊ ምልውዋጥ ክልቲኤን ሃገራት ብልዕሊ 10 ቢልዮን ፓውንድ ክብ ከብሎ ከም ዝኽእል እዩ ክሕበር ጸኒሑ። ኣውስትራልያ ወታደራዊ ዓቕማ ንምድንፋዕ ኣብ ዝሓለፈ ዓመት ምስ ብሪጣንያን ኣሜሪካን ጸጥታዊ ውዕል ከም ዝኸተመት እውን ዝዝከር እዩ። ንሽዱሽተ ሳምንታት ኣብ ስልጣን ዝጸንሐት ቀዳመይቲ ሚኒስተር ብሪጣንያ ሊዝ ትራስ ካብ መዝነታ ክትእለ ብምውሳና ኣብታ ሃገር ዝጸንሐ ፖለቲካውን ቁጠባውን ቅልውላው መሊሱ ክኸርር ከም ዝኽእል ክኢላታት ይጠቕሱ። ፊሊፒንስ ወታደራዊ ዓቕማ ንምድንፋዕ ብርክት ዝበላ ሄሊኮፕተራት ካብ ኣሜሪካ ክትሽምት ምዃና ኣፍሊጣ። ወታደራውያን ሄሊኮፕተራት ንምሽማት ኣቐዲማ ምስ ሩስያ ተሰማሚዓ ዝነበረት ፊሊፒንስ ነቲ ውዕል ብምስራዝ እያ ናብ ኣሜሪካ ኣቕኒዓ ዘላ። ፊሊፒንስ Mi-17 ዝዓይነተን 16 ሄሊኮፕተራት ሩስያ ንምሽማት ዘኽእል ውዕል ኣብ ወርሒ ሕዳር 2021 ከቲማ ምንባራ ጸብጻባት የረድኡ። ምስራዝ ናይዚ ውዕል ምስ ሩስያ ንጸንሓ ዲፕሎማስያዊ ዝምድና ብኣሉታ ክጸልዋ ከም ዝኽእል ናይ ቀረባ ተዓዘብቲ ይእምቱ። ኣሜሪካ ነቲ ፊሊፒንስ ኣንጻር ገበናት ዕጸ ፋርስ ትገብሮ ወፍሪ ብምቅዋማ ዝምድነአን ብኣሉታ ተጸልዩ ምጽንሑ ዝጠቕሱ ጸብጻባት ኣብዚ እዋን እዚ ንምሕያሹ ጻዕርታት የካይዳ ምህላወን የረድኡ። ኣሜሪካ ምስ ፊሊፒንስን ካልኦት ሃገራት ኤስያን ትገብሮ ወታደራዊ ዝምድናታት ኣካል እቲ ህላወኣ ኣብቲ ዞባ ንምውሓስ እተካይዶ ንጥፈታት ምዃኑ ተንተንቲ ይጠቕሱ። ኣብ ዞባ ኣማዞን ናይ ብራዚል ኣብ ውሽጢ ዝሓለፈ 10 ዓመት ዝሓየለ ምዃኑ ዝተገልጸ ሓደጋ ደርቂ ተኸሲቱ ከም ዘሎ ጸብጻባት ሓቢሮም። ብሰንኪ እቲ ደርቂ መጠን ትሕዝቶ ማይ ናይቲ ካብ ዓለምና ዝዓበየ ዝኾነ ፈለግ ኣማዞን ብናህሪ የንቆልቁል ከም ዘሎ እቶም ጸብጻባት ብተወሳኺ ገሊጾም። ሎሚ ዓመት ኣብ ከባቢ ኣማዞን ዝወቅዐ መጠን ዝናብ ትሕቲ ትጽቢት ዝተገብረሉ ምንባሩ ዝሕብሩ ሰብ መዚ ብራዚል፣ ኣብ ከባቢኡ ካብ ዝርከባ 62 ምምሕዳራዊ ከባቢታት እተን 53 ከቢድ ሓደጋ ደርቂ ኣጋጢምወን ከም ዘሎ ኣረዲኦም። መንግስቲ ብራዚል ብሰንኪ እቲ ክስተት ኣብቲ ከባቢ ህጹጽ ናይ እዋን ሓደጋ ድንጋጌ ኣዊጁ ኣሎ። እቲ ደርቂ ኣብ ጫካታት ኣማዞን ዝኽሰት ሓደጋታት ባርዕ መሊሱ ከጋድዶ ከም ዝኽእል ክኢላታት ኣከባቢ ይእምቱ። ሓደ ካብ ቀንዲ ምንጪ ስነ ህይወታዊ ብዙሕነት ዓለምና ዝኾነ ጫካታት ኣማዞን ብባህርያውን ሰብ ስርሑን ሓደጋታት እናዓነወ ይመጽእ ከም ዘሎ ጸብጻባት ይጠቕሱ። መንግስቲ ኮሎምቢያ ኣንጻር ዘይሕጋዊ ንግዲ ዕጸ ፋርስ ዝካየድ ወፍሪ ከሐይሎ ምዃኑ ኣብ ዝግለጸሉ ዘሎ እዋን፣ ምንጪ ኮኬን ዝኾነ ሕርሻ ኮካ ብ43 ሚእታዊት ከም ዝዓበየ ተገሊጹ። ብመሰረት ጸብጻባት፣ ኣብታ ብፍርያት ኮኬን ብደረጃ ዓለም ኣብ ቀዳማይ ደረጃ ትስራዕ ኮሎምቢያ፣ ኣብ ዝሓለፈ ዓመት ልዕሊ 200,000 ሄክታር ከም ዝለምዐ ተፈሊጡ ኣሎ። እቲ ተርእዮ ኣንጻር ንግዲ ዕጸ ፋርስ ንዝካየድ ዘሎ ወፍሪ ብድሆ ዝፈጥር ምዃኑ ምስ ዞባ ማእከላይ ኣሜሪካ ቅርበት ዘለዎም ወገናት ይጠቕሱ። መንግስቲ ኮሎምቢያ ሕርሻ ኮካ ብኻልእ ኣዝርእቲ ንምትካእ መደብ ከም ዘለዎ እኳ ክሕብር እንተጸንሐ፣ እቲ ውጥን ገና ኣብ ትግባረ ከም ዘይወዓለ እዩ ዝግለጽ ዘሎ። ዝዓበየ ካብቲ ኣብ ኮሎምቢያ ዝፈሪ ኮካ ናብ ኤውሮጳን ኣሜሪካን ከም ዝለኣኽ እዮም ጸብጻባት ዘረድኡ። ሓድሽ ፕረዚደንት ኮሎምቢያ ጉስታፋ ፔትሮ ኣንጻር ዘይሕጋዊ ንግዲ ዕጸ ፋርስ ክካየድ ዝጸንሐ ወፍሪ ከምቲ ዝድለ ኣድማዒ ከም ዘይነበረ ብምጥቃስ፣ ንምዕዋቱ ምስ ሃገራት እቲ ዞባ ይሰርሕ ከም ዘሎ እዩ ዝገልጽ። ዘይሕጋዊ ንግዲ ዕጸ ፋርስ ቀንዲ ጠንቂ ናይቲ ኣብ ማእከላይ ኣሜሪካ ዝፍጸም ገበናት ቅትለት ምዃኑ ጸብጻባት ይሕብሩ። መራሕቲ ሃገራት ኤውሮጳዊ ሕብረት ሳዕቤናት ሕጽረት ጸዓት ንምቅላል ትማሊ 20 ጥቅምቲ ቤልጅየም ዘካየድዎ ርክብ ብዘይ ስምምዕ ከም ተበተነ ተገሊጹ። እቲ ኣኼባ ነቲ ጸገም ንምቅላል ክውሰድ ብዛዕባ ዘለዎ ሓበራዊ ስጉምቲ ንምዝታይ ከም እተወደበ፣ እንተኾነ ግን ኣባል ሃገራት ኣብ ዝቐረበ ነጥብታት ኣብ ንሓድሕደን ክረዳድኣ ከም ዘይከኣላ ተፈሊጡ። ቅድሚ ምጅማር ኲናት ዩክሬን ልዕሊ 40 ሚእታዊት ናይ ጸዓት ጠለባቱ ካብ ሩስያ ዝርከብ ዝነበረ ኤውሮጳዊ ሕብረት፣ ኣብዚ እዋን እዚ ሰደድ ጋዝ ሩስያ ናብቲ ሕብረት ዳርጋ ኣቋሪጹ ከም ዘሎ ይግለጽ። ሃገራት ኤውሮጳ ኣብ ልዕሊ ሩስያ ድሕሪ ዘጽደቕኦ ተደጋጋሚ እገዳታት፣ ሩስያ ከም መልሰ ግብሪ ናብተን ሃገራት ክትገብሮ ንጸንሐት መጠን ሰደድ ጋዝ ነዳድን እናጉደለቶ ከም ዝመጸት ይፍለጥ። እቲ ስጉምቲ ብፍላይ ኣብተን ብቁጠባ ዝማዕበላ ጀርመን ትርከበን ሃገራት ኤውሮጳ ኣቐዲሙ ተኸሲቱ ዘይፈልጥ ቅልውላው ጸዓት ከም ዘስዓበ ጸብጻባት የረድኡ። መንግስቲ ህንዲ ንኩባንያ መርበብ ሓበሬታ ጉግል ብጉድለት ምትእምማንን ናይ ዕዳጋ ሕግታትን ልዕሊ 160 ሚልዮን ዶላር መቕጻዕቲ ወሲኑሉ። እቲ መርበብ ረብሓታቱ ንምርግጋጽ ኣቐዲሙ ንዝተበጽሐ ስምምዓት ከም ዝጠሓሰ ዝገለጹ ተቖጻጸርቲ ኣካላት ህንዲ፣ በቲ ስምምዕ ምስ ዘይምእዘዝ ተወሳኺ መቕጻዕቲ ከም ዝብይኑሉ ኣጠንቂቖም ኣለዉ። ጉግል ነቲ ካብ መንግስቲ ህንዲ ዝቐረበሉ ክሲ ነጺግዎ ኣሎ። ኣሜሪካዊ ኩባንያ መርበብ ሓበሬታ ጉግል ብተመሳሳሊ ክሲ ክቕጻዕ ናይ ፈለማ ከም ዘይኮነ ዝጠቕሱ ጸብጻባት፣ ኤውሮጳ ሕብረት ኣብ ዝሓለፈ ቀረባ እዋን ልዕሊ 5 ቢልዮን ዶላር መቕጻዕቲ ከም ዝበየነሉ የረድኡ። መርበብ ሓበሬታ ኪኖ ዝህብዎ ጥቕምታት ቀንዲ መሳርሒ ስለያውን ቁጠባውን ረብሓታት ሓያሎ ሃገራት ኮይኖም ምህላዎም እዩ ዝግለጽ። ዝኸበርኩም ተዓዘብቲ፣ ዜናታት ንምዝዛም ኣርእስተ ዜና ክደግመልኩም። ኣብ ዞባ ማእከል ንወፍሪ ክታበት መንሽሮ ክሳድ ማህፀን ዝምልከት ዓውዲ ዘተ ተኻይዱ። ኣብ ንኡስ ዞባ ኣስማጥ ብቕዓትን ተሳታፍነትን ተምሃሮ ክብ ንምባል ይስራሕ ኣሎ። ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ሽወደን ኣብ መደባት ጥሙር መኸተ ዘትዩ። ኣብ ክፍለ ሃገር ብሉ ናይል ናይ ሱዳን ዝተወልዐ ቀቢላውን ሃይማኖታውን ግጭት ልዕሊ 170 ሰባት ተቐቲሎም። ኣውስትራልያ ትግባረ ናይቲ ምስ ብሪጣንያ ዝኸተመቶ ስምምዕ ነጻ ንግዲ ኣብ ሓደጋ ከይኣቱ ሰጊኣ። ፊሊፒንስ ብርክት ዝበላ ሄሊኮፕተራት ካብ ኣሜሪካ ክትሽምት ምዃና ኣፍሊጣ። ባርከ ዝኸበርኩም ተዓዘብቲ፣ ነዚ ሰዓት ዝተዳለወ ዜናታት ውሽጢ ወጻእን ኣብዚ ተዛዚሙ ኣሎ። ስለ ምክትታልኩም ነመስግን። ብሩኽ ምሸት።